ها كلتا باسترات نيرومس يسوس كويتايو ناولم صريا خد نيرو مالي هجي زي ودي زي هجي توم عاد تقريمم مالي توم عاد مستقرمو انت يسوس يلقى هيسو وعدي يسوس يلقى وعدي مجمع مصحف قدس يسوس يلصو حواريين يلن ويتا ممر يمبلو نيرو ولدنا خا مدينه عالم كريستوس ويتا عالم كريستوس يمزلو مالي يسوس كويتايو انت زي يسوس بلوسي قال يسوس ده انت ميمبر يلو سخرام كل جزير يمنيرو مالي አጋጣሚ ንሓደ እንዳባር ዝነበሮ እንጂ ኢየሱስ ጌታ እዩ ንዓተቀበል ኢሎም ምሰቀበልዎ ተጸይቅ ማለት እዩ ፕሮቴስታንት ምሰቀበልዎ ባር ገዲፎ ሰብ የለ ገለ የለ ደቁም ዕበይሲን ማለት በልተበለ እንታይ ኢሎም ማለት ነዚ ንድሕር ዓፂኻ ይኾንካ ጎይታ በቃ ገንዘብ ባንክኻ ክመልእታ ኢሎም ዲ ባሩ ዝነበረ ቤት መግቢ ኩሉ ዓጻጺዎ ጥር ዝብል ሰብ የለ ተሓደስ ስኽራም ዝነበረ ጥራይ ኸይድ ምስኻ ተለቂሕ ይሰዲ እጅንታ ይብሎ ሰብ ከይመጽእ ከይመጽእ ይሰጎ ማለት ይሰጎ ማለት ተለቂሕ ይሰጥ እምበር አይከፍልም ይሱ ኣብ መጨረሽታ አትሰባይ ሲልጋይ ዘሎ ጴንታ ይልባይ ዘወይ ጴንታ 5 ዓመት እዮም ዝቕፅሉ ካብኒ ባይቕፅሉ ኩሎም ፋሒን ዝብሎም ኣምላኽ የለንም ዝብሉ መጨረሻ ስለምንታይ ምዃኑ ትፈልጡ ሰይጣን ልቦም ስለ ዝውሆ ስለዚ ኣብ መጨረሽታ እንታይ ገይሩ በቃ ኢሉ እዚ በዓል ባር ነበረ ሲልጋይ እዚ ኢየሱስ ይዘለ ይገለ ኢሉ ናብዛ መስተዋዕቲ እንታይ ግን ጀሚሩ ጂሰስ ክራይስት ጥራይ ብል ስቕለ ተላሚዱ ማለት ጂሰስ ሲብል ማለት ሕጂ መጨረሽታ እንታይ ገይሩ ቶም ክልተ ፓስተር ዝነበርኻ ሓደ መዓልቲ ናይ ተዋህዶ ትምህርቲ ይሰምዑ ማለት እንታይ ይብሉ እግዚአብሔር እኮ ለማን ተመሲሉ ሰካር መሲሉ ክመፀካ ኸልየ ኣይትፈልጦን ኢኻ ናይ እግዚአብሔር በይን ክመፅእ ስለዚ ትፈልጦን ሰብኣይ ትግፋዕ ክበሃል ሰሚዑ ወይ ተዋህዶ ይንኣምንን ይብል ፀኒሖም እንታ ሰኽራም ኮይኑ ደዳዚ ኢየሱስ ኢና ኢሎም እዚ ኢየሱስ ይግለጸልና ዘሎ ሰኽራም ኮይኑ ዋላ ሓልፈና የልልዮም ኣብ መጨረሽታ ናብዚ ኣድሂቦም ማለት ምክንያቱ ፕሮቴስታንት ወላ ሓንቲ መጽሓፍ ቅዱስ ኣይኮነን ዝኽተል ልቡ ይዝኽተል እንዳመፀ ከሎ ከመይ ኢሎም ክዘራረቡ ሰኽራም በዚያ ኮፍ ኢሉ ፀኒዑ ከምዚ ኢሉስ ሰሚዕዎ ብቕድሚኦም ከይዱ ኢሎሞ ንዑ ኢሎም ማለት ይንሱ ንዑ ኢሎም እንታይ ደሊኻና ኢሎም ኢየሱስኩም ኣነ ኢሎም ሰኽራም ኮይ ንስኻ ኢሎም ህወ ኖ ኣይኮንካን ፋየር لك الله እሳት ይለካ ነው ፋየር ይሎ አነ ሰኽራም ኮይነ ስለዚ መጽኩም ዘይት ፍለጥ ንበር አነ ይምሎ ዋ እንጂ ተሓደ እንታይ ነው ሆን ፈሊ كون قليلو مننت يترغاغ ترليهم ددحره يسعوني دو نابيس خين لم تندبار بعل بارك اخفيت صنيحو مالي كفيت مصنحو اتو ويلو نسخم بزاف دغ تراي صنحو تخاتاتليلو اتو مسبله جيسس كرايست تاتغبر مصي خايلو جيسس تاتغبر مصي خايس بلا زل مالي مننت يترغاغ صلو بدحري بلوتي خاطر داري مجرشة داري بلو بوصله يسوس يحرم الله هاي بلا ترى كان صول سرقات كير يسوس سلس بس سلس خنا يسير كا جيسس كرايست هاي بحاله باجوي هنا نخبر عمله لتنسم يسوس زولاي بلا بس حساو مسل بسمي حساو تنبيات كمسوس لهم نحنا زخون انت تسمبتاي بس ما اقول له منفس قدس يا خاطر حاجه بسم ابن ولد المنفس قدس سلازول مالي بسم كنت انزل مالي اب زخور ريو مالي بيسوس سم مسيا بيسوس سم كيركا بيسوس سم سلازي اينا اسم يندعي اجي مጨረሻ ጸነህ ይሎም ጋ እንኳን ንዑ ጉዳይ ቆምቱ ለኩም ንዝኾነ ፓስተር የሞ ናይ እግዚአብሔር ሰብ ዓዋላ ቆይጣላ ፊኖ ዓዋላ ነርስ ናይ እግዚአብሔር ሰብ ዋ ናይ እግዚአብሔር ሰብ ማለት አገልጋል አምላክ ማለት ናይ እግዚአብሔር ሰብ ተባህለ ምን እንተልኩም ኤልያስ ያቀ ኤልያስ መጽሐፍ ቅዱስ ናይ እግዚአብሔር ሰብ ተባህለ ንሱ ኸንታይ ስለዝገበረ እንደ ተባህሉ መዓት አውሪዱ እሳት ገይሩ ስለዝበልዐ አይና እሳት ዝበልዐ ሃሊ ኢላ ናይ እግዚአብሔር ሰብ ተባህለ ማለት ስለዝኾነ ተጠንቀቁ ኢታልል ስመይ በኮንቱ ንቅዱስ ስመይ በኮንቱ አይተልዕል ይዝብል